ኣነ ምሽ ዲበማይ ከለ ከደ ሓደ ሓደ ጸሓፈለይ። ዋሕድ ዋሕድ እስኪ። እንተ ምሽክለቸ። ጀሚል። ስኒትና ከመይ ክትገብር ኢኻ? ላይፍ ክትገብር ኢኻ ወላ? ላይፍ ክትገብር ኢኻ መስለኒ። ክትገብር ኢኻ ላይፍ? ከማል፣ ከማል عليك الله زسن قلنا استبديت الميكروفون سن ثبتو قلنا استبدنا حزلينا. لحلقتنا سجلة ስኒትና ትቀድሕ ኢኻ ዘለኻ ሪኮርድ መስለኒ። ኣነ ሕጂ ቴሌፎን ደዊለ ስለ ዘይመለስካለይ ቴሌፎን ደዊለ ምስ ዮሃንስ ጸኒሑኒ ቴሌፎን ቀጥታ ቴሌፎን ደዊለ ነይረ። ሕጂ ክንጅምር ኢና። قلنا استبديت። السلام عليكم ورحمة الله وبركاته። ከማል جاهز لك طبعا። ከማል جاهز لك። هلو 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 በል جاهز لك በለኒ بصوتك። هلو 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 أنا جاهز لكم. جميل. السلام عليكم ورحمة الله وبركاته. جماعة كفو اسمكم نصبر عنا سرو قال قدام تأخر، ولكن أمسيتنا كمان ثبتتنا قال هليت، اللي بزح هلا قال هلا يكوني، وفي نفس الوقت لأمسيتنا لندوتنا يوم تسجل هليت ولي حضرة تقولوا دي ስኒትና.com ዲብ ዩቱብ ቀናት ናይ ስኒትና ዲባ ግል ሕደሩ ለባጊ። يوم ندوتنا أول حاجة تسمعون من هليكم كلكم واحد واحد أبوني لهليكم مثلنا واحد واحد أبوني كلكم يسمع من هليكم يا جماعة واحد واحد موداي شلشل كله لفايبر جنجرين واحد واحد أبوني يسمعون من هليكم. جميل جميل أوكي. يوم يا جماعة ጋሻይና ንጉሰ ሃይለ መንሰዓይ ቱ። ወላ ነድወት ለናይና ندوة ثقافية بامتياز قلت تقبأتو يوم سياسة ألبا وحتى ألبا ندوة ثقافية። ለዕንዋን ናይለ ነድወትና يوم ምስል بخصوص فن ቱ። بخصوص فن، فن وتاريخ ናይ ፈናኒን ዲብ መዲነት ከረን ካስ ዲቡ እግል ልትሃጌ ቱ፣ ኡስታዝ ንጉሰ መንሰዓይ። ፈእሊ ዕንዋን እሊ ጠብዓን ኖሱ ቱ ለሐረዩ። أولا، ኡስታዝ ንጉሰ እብ ነፍሱ እግል ለተአምረና ቱ خلفية ዲብ ነፍሱ ንጉሰ ቱ ወድ መን ቱ ወእንከፎ አስተብደዩ እሊ ፈን ኸልፍየቱ እንደ ሀቤና ምኑ እግል ልዋስል ቱ ዝያደት እተ ለህባን እግል እንደ ሐበርና ሐሬታን እተ ዕንዋንና እግል ንትዐዴ ቱ። ኡስታዝ ንጉሴ፣ أولا اتفضل፣ ነፍስካ ሐቆ ተአመርከና እሊ ዕንዋን እሊ ሚ ቱ እግልሚ ሐሬካሁ፣ ሚ ቱ ለአስባቡ፣ ወነፍስከ ከማን እንደ ተትአምረነ ከማን ዲብ ሽዕር ዲብ መጃል ናይ ፈን ከፎ ክምሰል አቴከ፣ ከፎ ክምሰል አስተብዴከ፣ እበ እሊ ወዴ፣ ፈትፈደል ሚክሮፎን እግልካ ቱ ኡስታዝና ንጉሰ መንሰዓይ። መርሐባ። ሰኒ ማስያም። ኣነ ለተልካ ንጉሰ መንሰዓይ ትበል። መንሰዓይ፣ መንሰዓይ ሰበት ኣና ንጉሰ ሃይለ ትበል። ለትግረይቼ ኣነ ሙሽ እንደለይኮ ታጌኮ ትግረይ ትወድ 80 ዓመት እንዳና በትሊ ሙምክን እግልኩም ናይ ኣጀኒት ትግባእ ፈርህ ከላ ምሴትና እብ ትግርኛ እግል ልግባእ ቱ፣ ላኪን መቀደመት እብ ትግረ እግል ኢትሐዜ። ኣነ ዲብ መሳዕ ኢራ ለልቡለ ዐዲ ወለድኮ፣ ወእብ ሰበብ መድረሰት ዲብ ምሕላብ ዐቤኮ፣ ወምን ምሕላብ አስመራ መጽአኮ፣ ኩሉ ለተርፋ ዕምርዬ ዲብ አስመራ ከለእኮ፣ ወምን አስመራ ዲብ ሜዳን ፈገርኮ። እሊ ሐጪሩ መን እግል ለተአምር ለብሎ ትመና። ክማ ለትበሀላ ዮም እግል ቀድሞ ለሐዜ አሕሰን አነ እብ ትግርኛ ምን ወድዮ ለሐይስ እምለ ትግረይቼ ብዙሕ ምትብሎ አለባኒ። ካ እብ ትግርኛ እግል አንብቱ፣ እብ ትግርኛ እግል ዋስቱ። ሙምክን እብ ትግረይት እግል ልትሰአል ለሐደ ልትሰአለኒ ቀድር። ተማም። ረድ አይቦ። تمام أستاذنا نقوسة، حتى دول دقيقة شوية لصوت أكو هلا. يا جماعة لصوت ناي أستاذ نقوسة سن سموع لكم واحد واحد أبون سن سموع من لكم، سن سموع من لكم، لكن معالجة دقيقة إلا موضوع نعالجه. لتباتك السموع لكم، حاوكنا قبا، يعني بتلفون نتواصل مسلوته. ميتا يا، ميتا لا يا فايبر. سن السماع من هلا واحد واحد هبون، بس أنتم سن أنا من يقلي لك بلا مشكلة، لكن يبقى لي جهاز من جربكو كمان كم سرلت قاطع من يعني. أنتم سن السماع من هلاكم قلنا واصلتوا. فايبر اسكو واحد واحد هبن سن السماع من هلاك. ዝኸበርክንን ኣሕዋትን ሎሚ መዓልቲ ካብቲ ቅድሚ ሕጂ ክትሰምዕዎ ዝጸናሕኩም ብመጠኑ ፍልይ ዝበለ ኣርእስቲ ሒዘልኩም እየ ቀሪበ ዘለኹ። ንሳ ኸዓ ታሪኽ ሙዚቃን ሙዚቀኛታትን ከተማ ከረን እትብል እያ። ብቕኑዕ መንፈስ ክትሰምዕዋ ንኣፍልጦኹም እተሃብትም ኮይና ኸዓ ክትረኽብዋ ተስፋ ገብር። በቲ ናይ ቀደም ኣጸዋውዓ ኣውራጃ ሰንዒ እንከሎ ተዛረብቲ ቋንቋ ብሌን ሓንቲ ወረዳ፣ ተዛረብቲ ቋንቋ ትግርኛ ሓንቲ ወረዳ፣ ተዛረብቲ ቋንቋ ትግርኛ ሓንቲ ወረዳ ዓንሰባ ታሕታይ ዘጠቓለለት እያ። ምናልባት ተጋግየ እንተለኹ ግን ንኽትእርሙኒ ከም ደላይ ፍትሒ መጠን ሕውነታዊ ለበዋይ ኣቕርበልኩም። ብዝተረፈ ዘረባይ ብምቕጻል ኣብዚ ክጠቕሳ ኣገዳሲት ርእያ ሓንቲ ጉዳይ ኣላ። ንሳ ኸዓ ኣውራጃ ሰንሒት ከምዚ ኣቐዲመ ገሊጸዮ ዘለኹ ብኣርባዕተ በበይኑ ዝመበቆለን መበቆል ዘለዎን ማለት ብመንሳዕን ብማርያም ዝቖመት እንከላ ንማሕበራዊ መነባብሮ ብዝምልከት ካብ ኩለን ኣውራጃታት ኤርትራ እታ ህዝባ ብዝለዓለ ምርድዳእን ፍቕርን ምክብባርን ዝነብረላ ኣውራጃ እያ። ርእሲ ከተማ ሰንሒት ከረን እያ። እዛ ከተማ እዚኣ ናይ ግዜ ዕድመ ክትረአ እንከላ ኣብ ማእከል ሃገር ካብ ዝርከባ ዓድታት ከተማታትን ኤርትራ እታ ዝነውሐ ዕድመ ዘለዋ ከተማ እያ። ከምዚ ንምባል ዝቃወም ኤርትራዊ ኣሎ ድዩ? ሃየ እምበኣር ንተቃውሞኡ ብታሪኻዊ ጭብጥታት ኣሰንዩ የቕርበለይ። ኣብ ግዜ ቱርኪ ማለት ኣስመራ ብኣርባዕተ ተራ ዓድታት ሃገረሰብ ቆይማትሉ ኣብ ዝነበረት ግዜ ከረን ግን ናይቲ ኣብ መንጎ ምጽዋዕን ከሰላን ዝካየድ ዝነበረ ውዕዉዕ ንግድ ማእከላይ ቦታ ነበረት። ብቋንቋ ጥልያን ተሓቲሙ ኣብ ዝርከብ መጻሕፍቲ ታሪኽ ተሰኒዱ ከም ዘሎ ኣብ ነፍሲ ወከፍ ወርሒ 1000 ናይ ንግድ ኣግማል ቃፍላይ ዋጋኡ ብሚልዮናት ዝግመት ኣቑሑት ንግድ ተጻዒነን ካብ ምጽዋዕ በቲ ማይን ሳዕርን ኣቑጽልትን ዝመልኦ ለምለም ሽንጭሮታት ምድሪ መንሳዕ ኣቢለን ብምምጻእ ኣብ ከረን ድሕሪ ምዕራፍ ብኣቑርደት ኣቢለን ኣብ ከሰላ ብምእታው ጉዕዞአን ይድምድማ ነበራ። ብመንጽረን ካልኦት 1,000 ቃፍላይ ብተመሳሳሊ ኣገባብ ካብ ከሰላ ነቒለን ንምጽዋዕ ይኣትዋ ነበራ። ነዚ ንምፍላጥ ከረን ናይ ከመይ ዝኣመሰለ ሽሻይን ጸጋታትን ሃብትን መደበር ከም ዝነበረት እምበኣር፣ ነፍሲ ወከፍ ናይ መግለጺየይ ሰማዒ ባዕሉ ይገምቶ። እቲ ዘገርም ዘጉህን ግዳ ምጽዋዕን ከረንን ኣቑርደትን ከሰላን ነዚ ረኺበንኦ ዝነበራ ናይ ንግድ ዕድል ዘንጸባርቕ ምዕብልና ከመዝግባ ዘይምኽኣለን እዩ እምበር፣ ኣብ ምድሪ መንሳዕ ንኣብነት ንኣገዳስነት ናይዚ ዝዛረበሉ ዘለኹ ኣርእስቲ ዘዘኻኽር ሰፈር ቱርኪ ዝበሃል ቦታ ኣሎ። እተን ናይ ንግድ ኣግማል ብሸፋቱ ንኸይክተራ ናይ ዝሕልዉ ኣብ ኢዶም ጠበንጃ ኣብ ርእሶም ከኣ ጥርቡሽ ናይ ዝገበሩ ወተሃደራት ቱርኪ መደበር ከም ዝነበራ ከኣ ይዝንቶ። መንግስቲ ቱርኪ ኣብ ኤርትራ ህላዌ መግዛእቱ ብእተዳኸመ ስልጣን ምምሕዳሩ ናብ መንግስቲ ግብጺ ኣመሓላለፎ። መንግስቲ ግብጺ ኸኣ ቨርነር ሙንሲንጀር ንዝበሃል ናይ ምምሕዳር ክኢላ ወዲ ስዊዘርላንድ ቆንስል ሸሞ። ሙንሲንጀር መደበር ምምሕዳሩ ኣብ ከተማ ኸረን ብምግባር ነቲ ድሮ ጽቡቕ ዝስጉም ዝነበረ ናይ ንግድ ጉዳይ ብተገዳስነት ቀጸሎ። ብተወሳኺ ኣብ ሰንሒት ብዙሕ ቁም ነገራት እውን ሰርሐ። ብዛዕባ መንነትን መነባብሮን ህዝቢ ቀቢላታት ሰንሒት፣ ንኣብነት ብዛዕባ ክሳብ ሎሚ መተካእታ ዘይተረኽቦ ዝምስገን መጽናዕትታት ኣካየደ። ንምፍላጥ ዝኣክል ካቶሊካዊት ሃይማኖት ኣብ ሰንሒት ብምእታው ኣብ ምድሪ መንሳዕን ብሌንን ኣንሰባን ኣብዚ ግዜ እዚ እዩ እምበር፣ ከምቲ ዝበዝሕ ህዝቢ ኤርትራ ዝመስሎ ኣብ ግዜ ጥልያን ኣይነበረን። ብቫቲካን ተመዚዞም ንካቶሊካዊት ሃይማኖት ቅድም ኣብ መንሳዕ፣ ቀጺሎም ከኣ ኣብ ብሌን ዘተኣታተዉን ዘስፋሕፍሑን ካህናት ክልተ እዮም ነይሮም። ንሳቶም ከኣ ሓደ ፓድረ ስቴላ፣ ካልኣዩ ከኣ ፓድረ ጁሴፐ ሳፔቶ ይበሃል። ኩሉ ኤርትራዊ ኣብ ታሪኽ ሃገርና ኤርትራ ከም እተማህሮ ካብ እብራሂም ሱልጣን ዘይኮነስ ካብ ሱልጣን እብራሂም ኣብ ወደብ ዓሰብ ንኣገልግሎት መንግስቲ ጥልያን እትውዕል መሬት ዝገዝአ ግን ፓድረ ስቴላ ዘይኮነስ ፓድረ ጁሴፐ ሳፔቶ እዩ ነይሩ። ፓድረ ስቴላ ምስ ሙንሲንጀር ድሕሪ ምርኻብን ምዝርራብን ንምድሪ መንሳዕ ገዲፉ ኣብ ከረን ብምእታው ኣብቲ ድሒሩ ከረን ላዕላይ እተጸውዐ ቦታ ክፍለ ከተማ መደበር ገበረ። ድሕሪ እዚ ቤተ ክርስቲያን ንምስራሕ ካብ ገበርቲ ሰናይ ገንዘብ ንኽሓትት ንዓዲ ጥልያን ከደ። ዝኣክል ገንዘብ ሒዙ ብእተመልሰ ግን ህዝቢ ኸረን ብደራቡሽ ተገፊፉ ንኸሰላ ተወሲዱ እታ ከተማ ብራዕድን ጽምዋን ሕልምልም ክትብል ጸንሓቶ። ስለዚ ኸኣ ንኸሰላ ብምኻድ ነቲ ንመስርሕ ቤተ ክርስቲያን እተዋህቦ ገንዘብ ከፊሉ ነቲ ተገፊፉ ዝኸደ ህዝቡ ሒዙ ንኸረን ተመልሰ። ቀጺሉ ኣብ ከተማ ከረን ናይ ትምህርትን ስራሕን መደባት ኣማዕበለ። በዚ ኸኣ ከተማ ከረን ድሕሪ ወደባዊት ከተማ ምጽዋዕ ቀዳመይቲ ዘመናዊት ከተማ ኤርትራ ኾነት። ድሕሪ ፓድረ ስቴላ ካብ ዝነበሩ ሚስዮናውያን ብህዝቢ ሰንሒት ፍሉጥን ፍቱውን ዝነበረ ኸኣ ኣቡነ ቪካር እተባህለ ፈረንሳዊ ካህን እዩ። ኣብዚ ግዜ እዚ ኣውራጃ ሰንሒት በቲ መሰረታዊ ዝፍለጥ መሳርያታት ሙዚቃ ትጥቀም ነበረት። ንሱ ኸኣ ከበሮ፣ ቃሸት፣ ሻምብቆ፣ ክራር፣ እምብልታ፣ ነጋሪት፣ ጭራዋጣ፣ መለኸት ነበረ። ካብዚ ግዜ እዚ፣ ካብ ግዜ ፌደሬሽን ንደሓር ከኣ ፊዛርሞኒካ፣ ዑድ፣ ቫዮሊን ተኣታተዋ። እቲ ኣብ 60ታት ሓደ ካብ መንእሰያት ከተማ ከረን ነበር ሓውና ተስፋጋብር ምስግና፣ ከምኡ እውን እቲ ውርንጫ ብእትብል ሳጓ ዝፍለጥ ተኽለ ተስፋጽዮንን ካልኦት መሳቶይ መንእሰያትን ከም ዝገለጹለይ፣ ኣብ ከረን ፍሉጣት ዝነበሩ ድምጻውያን፣ ቀዳማይ እቲ ብናይ ጸወታ ዑድ ክእለቱ እተፈልጠ ጁልዮ ኣንቶንዮ መኸለፍ፣ ካልኣይ እቲ ብዘረባ ዋዛ ምስ ቁም ነገር ክእለቱ እተፈልጠ ዓበ ዓብደላ፣ ሳልሳይ እቲ ዕጨት ሕና ብእትብል ሳጓ ዝፍለጥ እድሪስ መሓመድ ዓሊ፣ ራብዓይ እቲ ኣብ መዓልቲ በዓላት በዓልቲ ውራያትን ተዓዲሙ ዝመጽእ ታሪኽ ሓዘል ደርፍታት ብምቕራብ ከኣ ተፈታውን ተፈላጥን ዝነበረ ተጻዋታይ ጭራዋጣ ባሻይ ወልደማርያም ዑቕቢት ነበሩ። ከም ወዲ ዓዲ ዝፍለጥ ዝነበረ ተጻዋታይ ጭራ ዋጣ ግዳ ሸቃ ዋሲሁን በርሄ ነበረ። ኣብ ከረን ደቂ ኣንስትዮ ጥራሕ ዘይኮኑ ደቂ ተባዕትዮ ሙዚቀኛታትን ድምፃውያንን እውን ከም ዝነበራ ክሕብር ኣገዳሲ ርእዮ። ክልተ ካብኣታተን ንኣብነት ወይዘሮ ፀሃይቱ በራኽን ወይዘሮ ኣምለሰት ኣባይን ነበራ። ንሳተን ኣብ ገሊኡ ናይ ህይወተን ክፋል ኣብ ከተማ ከረን ይቕመጣ ከም ዝነበራ ካብ ወዲ ደቂ ከረን ከነረጋግጾ ንኽእል። ብዝተረፈ እተን ክራርን ቫዮሊንን ዝጻወታ ሮዚናን ዮላንዳን ደቂ ወይዘሮ ሓሊማ ኮንቴ ዝበሃላ ኣሓት ካብ ካልእ ከተማ ዝመጻ ዘይኮነስ ኣብ ከተማ ኣስመራ እውን ፍሉጣት ፍቱዋትን ዝነበራ ብመሰረቱ ደቂ ከረን ከም ዝኾና ታሪኽ ዝዝክሮ ሓቂ እዩ። እዘን ክልተ ድምፃውያን እዚኣተን ይፍለጣሉ ካብ ዝነበራ ደርፍታት ሓንቲ ንኣብነት እታ ንዒ ማማየ ማማየ ማማ ክንሓዝለኪ ዶ ትኸዲ ብጫማ እትብል ናይታ ናይ ምንቅስቓስ ጸገም ዝነበራ ኣዲአን ዓሚቕ ፍቕሪ ንምግላጽ ዝጥቀማ ዝነበራ ደርፊ እያ። በዚ ኣጋጣሚ እዚ ቅድሚ መግዛእቲ ጥልያን ኣብ ወረዳታት ሰንሒት ዝፍለጥ ፍሉጣት ካብ ዝነበራ ዓድታት እውን ከም ኣብነት ነዘን ዝስዕባ ንጠቅስ። መጋርሕ፣ ሓሸላ፣ ጁፋ፣ ዖና፣ ሓሊብ መንተል፣ ሻርኪ፣ ሽዕብ ሰለባ፣ ሓልሓል፣ መለብሶ፣ ደብረ ሲና፣ ዋስደምባ፣ ኣድርባ፣ ሓድሽ ዓዲ፣ ደቂ ዓንዱ፣ ዋዝንተት፣ ምሕላብ፣ ገለብ፣ ቢራ። ኣብ ቀንዲ ኣርእስተይ ክምለስ፣ ኣብ ህዝቢ ኸረን ዝግብኦ ተፈላጥነት ዘይረኸበ ኣብ ዓውዲ ሙዚቃ ግዳ ኣዝዩ ብዙሕን ብሉጽን ኣበርክቶ ካብ ዝገበሩ ድምፃውያን ደቂ ኸረን ሓደ ንኣብነት ኣቡበከር ኣሸክሕ ምንባሩ እገልጽ። ኣቡበከር ኣሸክሕ ወዲ ሓባብ እዩ። ንታሪክ ህይወቱ ኤርትራዊ ኩሉ፣ ወዲ ሰንሒት ኩሉ፣ ወዲ ኸረን ኩሉ ክፈልጦ ኣገዳሲ ኮይኑ ስለ ዝስምዓኒ እምበኣር ብናይ ግዜ ተርታ ሰሪዐ ኣቕርበልኩም እነኹ። ንስኻትኩም እውን ክትሕጐስሉ ኸዓ ተስፋ ገብር። ኣብቲ ኣቡበከር ኣሸክሕ ንእሽቶ ዝነበረሉ ግዜ እንግሊዝ ንኸረን ኣትዮም። ኣቡበከር ኣሸክሕ ከም ዘዘንትዎ ኣብቲ እንግሊዝ ዝኣተውሉ እዋን ጎደናታት ከረን ብሬሳታት መሊኡ ነይሩ፣ መሊኡ ከም ዝነበረ ይዝከር። ኣብቲ እዋን እቲ ብዙሓት ወተሃደራት ናይ ሱዳን ሙዚቀኛታት ሰራዊት ናይ እንግሊዝ ንኸረን መጺኦም። ኣብዚ ግዜ እዚ ገሊኦም ንዓዶም ተመሊሶም፣ ገሊኦም ግን ኣብ ከረን ተሪፎም። ገለ ሙዚቀኛታት ካብቶም ዝተረፉ ካብቶም ንኣቡበከር ኣሸክሕ ዝማረኽዎ ሰባት ነይሮም። ነቲ ሙዚቃ ንሶም ዝፃወትዎ ክሰምዕ ሃነን ይብል ነይሩ ኣቡበከር ኣሸክሕ። ካብ ምስማዕ ከዓ ኣብ ምልማድ ሰጊሩ። ንፉዕ ክኢላ ሙዚቀኛ ተፃዋታይ ናይ ቫዮሊን ኮይኑ። ኣብዚ ግዜ እዚ እቶም ሰብ ሓባብ ስድርኡ ሙዚቀኛ ክኸውን ስለ ዘይደለዩ ብዙሕ ተቃውሞ ይገብሩሉ ከም ዝነበሩ ይግለጽ። ንሱ እቲ ኩነታት ናይ ከረን ምስ ሙዚቃ ከም ዘይሰማምዖ ምስ ረኣየ ንኸረን ገዲፉ ንባፅዕ ከይዱ። ኣብ ባፅዕ ከምቲ ብከረን ዝነበሮ ምስ ኣዕራብ ኣብ በዓላት ናይ ገዝኦም ናይ ፋሚሊኦም ዝገብርዎ እናተሓወሰ ይፃወት ማለት ህይወቱ መርሕ ነይሩ። ሓደ ግዜ ሓደ ጥልያን ክፃወት ከሎ ስለ ዝረኣዮ ሓበሻ ከምዚ ክእለት ናይ ቫዮሊን ዘለዎ ኣሎ ኢሉ ስለ ዘይግምት ኣበይ ተማሂርካ ሙዚቃ ኢልዎ። ንሱ ከዓ ኣብ ጎደና ተማሂረ ኢልዎ። ዝመሃረኒ ሰብ የለን፣ ዝኸትክዎ ቤት ትምህርቲ እውን የለን፣ ኣብ ጎደና ተማሂረ ኢልዎ። እሞ ንስኻ ዳ እዚ ክእለት እዚ ሒዝካ ኣብ ከረን ኣይኮንካን ኮፍ ክትብል ወይ ኣብ ኣስመራ ዓዲ ጥልያን ከይድካ ክትመሃር ኣለካ ኢልዎ። ንሱ ከዓ እሞ ኣብ ጥልያን ከይደ ክመሃር ዓቕሚ የለን ኢልዎ። ድሓን ጥራሕ ፈቓደኛ ኩን እምበር ኣነ ባዕለይ ከምህረካ ዓዲ ጥልያን ኢኸ ኢልዎ። ሕጂ ጥልያን ክወስዶ الو. ايوه، واصل، مسموع، مسموع، تسمع لي. ኦኬ። ንዓዲ ጥልያን ክወስዶ ኣብቲ ግዜ እቲ መርከብ ሓደ ግዜ እያ ካብ ባፅዕ ጥልያን ትኸይድ ነይራ። ሕጂ ኣብታ ተዳልያ ዝነበረት ንዓዲ ጥልያን ክትከይድ መርከብ ክሰዶ እና ወረቃቅቲ እና ኣሳለጠሉ እንከሎ ዓብ ሓዉ ንኣቡበከር ኣብ ኣስመራ ዝነብር ዝነበረ ሓዉ ንዓዲ ጥልያን ክኸይድ ዳሎ ከም ዘሎ ፈሊጡ። ኣብቲ ግዜ እቲ ሜጀር ከሎ ጀነራል ዘርማርያም ሜጀር እንከሎ ማለት እዩ ናይ ባፅዕ ፖሊስ ኣዛዚ ስለ ዝነበረ ነቲ ሓዉ ኣቡበከር ከዓ ዓርኩ ስለ ዝነበረ ንሓወይ ኣትርፎ ንዓዲ ጥልያን ክኸይድ ደሊ ኣሎ ኢሉ ተዛሪብዎ። ዘርማርያም ካብታ ባቡር ከም ዝተርፍ ገይሩ፣ ካብታ መርከብ ከም ዝተርፍ ገይሩ ኣይሰለጦን ኣቡበከር። ካብ ኣቡበከር ኣብ ኤርትራ ከም ዘይሰልጦ ብሙዚቃ ክነብር ምስ ኣስተውዓለ፣ ነስመራ ወፂኡ፣ ካብ ኣስመራ ንኣዲስ ኣበባ ከይዱ። ኣብ ኣዲስ ኣበባ ሳልሕ ሕኒት ዝበሃል ኤርትራዊ፣ ማለት ካብ ኣስመራ፣ ሳልሕ ሕኒት ወዲ ኸረን እዩ። ወዲ 35 ዓመት ነይሩ ከምቲ ዝግለጽ ኣብቲ እዋን እቲ። ዩኒቨርሲቲ ግራጅዌት ከዓ እዩ ነይሩ ብትምህርቲ። ኣባል ፓርላማ ከዓ ተመሪጹ ነይሩ። ሕጂ እቲ ኣባል ፓርላማ ምዃን ኣቦ ወንበር ክምረጽ ድለ ነይሩ እቲ ፓርላማ። ንሱ ብትምህርቱን ብዕድሚኡን ተራእዩ ኣብቶም ሕጹያት ተጸዊዑ። ብዙሓት ግን ኣይደለዩን። ከምቲ ዝበሃል ብሃይማኖትን ብወገንን ተራእዩ ኣይንቕበሎን ኢና ዝብል መንጸግቲ መጺኡ ኣይሰለጦን። ስለዚ ኣብቲ ፓርላማ ከምቲ ዝተሓስበ ኣቦ ወንበር ኣይተመርጸን። ጃንሆይ ግን ነዚ ወረ እዚ ምስ ሰምዑ፣ "ናባይ ምጻእ፣ ኣነ ባዕለይ ስራሕ ክህበካ" ኢሎሞ ንኣዲስ ኣበባ ከይዱ ናይ ፖስትን ቴሌፎንን ሚኒስተር ገይሮሞ ጃንሆይ። ኣብ ግዜ ጃንሆይ ሚኒስተር ነይሩ፣ ኣብ ግዜ ደርጊ ሚኒስተር ነይሩ፣ ኣብ ግዜ ወያነ እውን ሚኒስተር ነይሩ ማለት እዩ። ምኽንያቱ እቶም ሚኒስትራት ናይ ኢትዮጵያ ክእሰሩ እንከለዉ፣ ንሱ እውን መጀመርያ ምስኦም ይእሰር ነይሩ፣ ደሓር ግን ገበን የብልካን ተባሂሉ ይፍታሕ ነይሩ። ክሳብ ናይ ወያነ እውን ከምኡ ቀጺሉ ማለት እዩ። ሕጂ ኣዲስ ኣበባ ምስ ከደ ዝፈልጦ ሰብ ኣይነበሮን። ኣቡበከር ሸክሕ ንሳልሕ ሕኒት ጥራሕ እዩ ትፈልጥ ነይሩ። ሕጂ ከይዱ ረኺብዎ፣ ማለት ንሱ ጸግዒ ኮይንዎ ንኡ። ሓደ ግዜ ኣብቲ ሚኒስትሪ ክመጽእ ከሎ ግን ምእንቲ ከየጸብይዎ ሳልሕ ሕኒት ሴክሬታርያ ናቱ ሓንቲ ኣሜሪካዊት እያ ነይራ። ሕጂ ናብ ሳልሕ ሕኒት እናተመላለሰ ስለ ዝተላለያ ተመርዒዋ ነዛ ኣሜሪካዊት። ካልእ ኣቡበከር ናይት ክላብ ነይርዎ፣ ቬኑስ ናይት ክላብ ዝበሃል። ሕጂ ኣብቲ ናይት ክላብ ብዙሕ ማለት ሌላ ፈጢሩሉ። ካብቲ ሌላ ዝፈጠረሉ ምስቶም ድሒሮም ናይ ወያነ መራሕቲ ዝኾኑ ተዓራሪኹ ማለት እዩ። ዋና ናይት ክላብ ስለ ዝኾነ ምስኡ ስለ ዘምሲ ናብኡ ጽቡቕ ከዓ ስለ ዝቕበሎም ማለት እዩ። ሕጂ ኣቡበከር ተላልይዋ ማለት እዩ፣ ንዓኣ ተመርዕይዋ። ዕግርግር ምስ ኮነ ናይ ደርጊ ንኣዲስ ኣበባ ገዲፉ ንኣሜሪካ ከይዱ ምስ ስድርኡ። ኣሜሪካ ከይዱ ኣቡበከር እውን ስዒብዎም ንስድርኡ ማለት እዩ። ካብኡ ኣቡበከር ሓደ ልምዲ ነይርዎ። ከምዚ ምስ ሰብ ኮፍ ክብል ከሎ ብዛዕባ ኸረን ምውጋዕ ፈቱ ነይሩ። ሕጂ ኣምሓሩ ከዓ ኣዕሩኽቱ ነይሮሞ፣ ሓደ ካብቶም ኣዕሩኽቱ "እዚ ዛንታ ናይ ከረን ስምዓት እዩ ክጥዕም ማራኺ እዩ፣ ንስኻ ግን ጥራሕ ከምቲ ምዝንታው ብቓል ዘይትጽሕፎ" ኢሉ ሓቲትዎ። ኣቡበከር ከዓ "ኣነ ከዘንቱ እየ ክእለት ዘለኒ እምበር ክጽሕፍ ተውህቦ የብለይኒ፣ ወኒ እውን የብለይኒ" ኢልዎ። እሞ "ኣነ ክጽሕፈልካ ንኣ የዘንትወለይ" ኢሉ ኩሉ እቲ ዛንታ የዘንትወሉ፣ እቲ ኢትዮጵያዊ ከዓ ይጽሕፍ ነይሩ ማለት እዩ። ኣብዚ ግዜ እዚ መራሕቲ ወያነ "ንኣዲስ ኣበባ ምጻእ፣ ንብረትካ ተሃጊሩ ዝነበረ ብግዜ ደርጊ ክንመልሰልካ" ኢሎሞ ማለት እዩ። ሕጂ ተመሊሱ ንኣዲስ ኣበባ ከይዱ ንብረቱ ኩሉ መሊሶምሉ። ምስ ተመልሰ ንኣሜሪካ ኣብ 15 መዓልቱ መይቱ። ሕጂ እቲ ዘጉሂ ሞት ናቱን ምቁራጽ ናይቲ ታሪኽ ህይወቱ ሓሲብዎ ዝነበረን መጺኡ ማለት እዩ። እታ ሰበይቱ ግን እቲ ታሪኽ ተሪፉ ዘሎ ኣነ ብምሉኡ ስለ ዝፈልጦ ባዕለይ ክምልኦ ኢላ መሊኣቶ፣ መጽሓፍ ተጻሒፋ ቤስት ሰለር ኮይና ኣብቲ ግዜኣ ማለት እዩ። ስለዚ ብኸምዚ ጽቡቕ ዕድል ነይርዎ። ኣብቲ ኣዲስ ኣበባ ምስ መጸ ግን ሓደ ግዜ ኣብ ሓደ ውራይ ሓደ ንኣቡበከር ኣሸክሕ ኣብ ውራይ ርእይዎ ሓደ ሰብ፣ ሕጂ ንስኻሲ ክኢላ ሙዚቀኛ ኢኻ፣ ኣበይ ትነብር፣ ኣበይ ትሰርሕ ኢሉ ሓቲትዎ። ኣነ ኣብዚ ዓዲ ጋሻ እየ፣ ስራሕ የብለይኒ፣ ቦታ የብለይኒ፣ ጋሻ እየ ኢልዎ ብሓጺሩ። እሞ ኣነ ስራሕ ተእተኹኻ ምሳይ እንታይ ርእይቶኻ ኢልዎ። ዋ ጽቡቕ፣ ግን ኣብ ምንታይ ኢኻ ትሰርሕ? ኣነ ናይ ክቡር ዘብዐኛ ክፍሊ ሙዚቃ ሓላፊ እየ ወይ መምህር እየ፣ ስለዚ ምሳይ ከስርሓካ ኢልዎ። ኣቡበከር ተቐቢልዎ። ክሳብ ዝሞተሉ እዋን ማለት እዩ፣ ክሳብ ደርጊ ዝነበሩ ኣብ ናይ ደርጊ ሙዚቀኛ ኮይኑ ሰሪሑ። ካብቲ ዝፍለጠሉን ዝነኣደሉን ከኣ ንጥላሁን ገሰሰ፣ ንብዙነሽ በቀለ ካብቶም ዜማ ዝገብሩሎም ዝነበሩ ቁጽሪ ሓደ ኣቡበከር ኣሸክሕ ከም ዝነበረ ይግለጽ ማለት እዩ። ካልእ ብዛዕባ ሙዚቃን ከረንን ስለ ዝኾነ እቲ ርእስትና፣ ድሕሪ ኣቡበከር ኣሸክሕ ክዝክሮ ዝደሊ ወይ ዝኽእል ረመዳን ገብረ እዩ። ረመዳን ገብረ ወዲ ቤጁክ እዩ። ግን ረመዳን ገብረ ካብቶም ኣብ 50ታት ንበሎ፣ ኣብ 40ታት እውን ክኢላታት ዝነበሩ ተዋሳእቲ፣ ተዋዘይቲ ሓደ እዩ ነይሩ። ረመዳን ገብረ ካብቲ ዝዝከረሉ ብዙሕ ግን ኣብ ህዝቢ ከረን ዘይዝንተዎ፣ ረመዳን ገብረ ኣብ ኣስመራ ኣብ በዓል ማተደ ነይሩ። እተን ማሕበር ቲያትር ኣስመራ ማሕበራት ዝነበራ ኣብ ኣስመራ። ደሓር ግን ንኸረን መጺኡ ማሕበር ደቂ ከረን ትብል ማሕበር ኣቑሙ። ኣብዛ ማሕበር እዚኣ ፍሉያት ሰባት ኣባላት ኣምጺኡ ማለት እዩ። ሓደ ካብኦም ታፈላ ዝበሃል ካብቶም ብቁመት ዝነውሐ ኣብ ከረን ዝነበረ ኣብቲ ግዜ እቲ ማለት እዩ። ነዚ ኣባል እትይዎ ምስኡ ኣብቲ ማሕበሩ፣ ተኻለ ከረን እትዩ ምስኡ፣ መምህር ኣስረስ እትዩ ምስኡ፣ ኣቶ ብርሃን ሰጊድ እትዩ ምስኡ፣ ኣልዓ ዓብደለጢፍ እትዩ ምስኡ። ነዚኦም ሒዙ ረመዳን ገብረ ንመጀመርያ ግዜ ናይ ሙሉእ ኢትዮጵያ ዑደት ገይሩ ማለት እዩ። ብቐረባ ስለ ዝፈለጥክዎ፣ ምስኡ እውን ስለ ዝሰራሕኩ፣ ኣነ ከም ጥበባዊ ግለጽ ኣብ ኤርትራ፣ ንኣይ ግን ረመዳን ገብረ መምህረይ እዩ። ከማይ ስነ ጥበባዊ ኢለ ጥራሕ ክገልጾ ኣይክእልን እየ። ካልእ ረመዳን ገብረ ኣዝዩ በሊሕ መስተውዓሊ፣ ናተይ ኣረኣእያ ኣብ ሜዳ ብሓደ ስለ ዝነበርና ዝሓፀረ መንገዲ እተኣምነ ዓዲ ዝቐረበ ማይ ዘለዎ ቦታ ዝፈልጥ ልክዕ ከም እንታይ ክብሎ ከምዚ ኮኸብ ናይ መንገዲ ዝሕብር ኮኸብ ናይ ለይቲ ወይ ከም ቡሰላ ናይ መርከብ ባቡር ወይ ከም ካርታ ናይ ጂኦግራፍ ገይረ እየ ዝሓስቦ ንረመዳን ገብረ። ብጣዕሚ ብጣዕሚ ክኢላ እዩ ነይሩ። ድሓር እውን ኣብ ሜዳ ምስ ወፀ ናይ ክፍሊ ሙዚቃ ሓላፊ ናይ ጀብሃ ነይሩ። ኣነ ሜዳ ቅድሚ ምውፀአይ ማለት እዩ። ቅድም ካልእ ረመዳን ገብረ ክኢላ ተዋስኣይ ነይሩ። ክኢላ ናይ ተዋስኦታት ደራሳይ ነይሩ። ክኢላ ናይ ሙዚቃ መሃዚ ነይሩ። ስለዚ ረመዳን ገብረ ብጥቐት እንድሕሪ ክንርእዮ ኮይንና ካብቶም ዝለዓለ ብቕዓት ዝነበሮም ደቂ ከረን ኣብ ኣስመራ ይኹን ኣብ ከረን ዝቕመጡ ዝነበሩ ሓደ እዩ ማለት እዩ። ሄሎ፣ ሄሎ። أيوة، واصل ትሰማዕ ኣለካ። أيوة، سؤال ለቡ፣ سؤال እግል ልቀድም ቀድር፣ ወእግል ልጃውብ ቤላት ዲብለ ለሓልፋ። جميل. جميل. أوكي. شكرا، أستاذ ንጉሴ። طبعا، شوية ማይ ስተሞ፣ يعني 3 ደቂቀት እግል ነሀብ شوية እግል ለዓርፍ። ማይ እንደ ሰቴካ እግል ነአብለካ አስክ ማለ ወቅት ለልመጽእ፣ يعني شوية ዲብ ሙዚቃ ተሊ እግል ኒደ፣ شوية كده استراحة እግል ነሀብ ወተሐትገ። ንምሽ ለሐይስ፣ ከማል? استراحة? أيوة، أيوة، استراحة ማይ ሰተ كده ሻሂ ወደው 5 ደቂቀት أو 3 ደቂቀት፣ ምን እሊ እግል ኒደ። خلاص، 3 ደቂቀት ግን፣ أوكي. جميل، جميل. حياته الفنية እግል ኡስታዝ ንጉሴ እቡ እግል ትሰአሎ። ላኪን ቀደመ እንዴ ነስተብደ ኡስታዝ ንጉሴ ለዶል ለሃ ለሶት ውል አከዲብና እንተ شوية كده በነፍስከ እግል ተስእለና ዐለት እግልከ ብዛዕባ ናይ ታሪክ ህይወትከ ሕጽር ዝበለ፣ መን እዩ ንጉሰ መንሰዓይ? ንጉሰ ሃይለ እበሃል ቤልከና ከዓልካ መን ቱ ወከፎ አስተብደዩ ዲብሊ መጃል ናይ ፈን ናይ ሽዕር፣ ለመጃል እሊ ከፎ አተ ዲቡ ወከፎ ዋሰለዩ ዲብ ማትአ ከፎ ክምሰል በጽሐ ወከፎ ዋሰለ ምስሎም ወሊ፣ شوية كده ሸረሕ ወሀብከና፣ ሰኒ ወዐለ ሐሬታኒ ዲብ አስእለት ንእቴ። ግሩም። ኣነ ንጉሰ ሃይለ መንሰዓይ ይበሃል ኢለ። መንሰዓይ ስለ ዝኾንኩ ከም ሳጓ ዝለገበኒ እምበር ንጉሰ ሃይለ ዝወልዲ እየ ዝበሃል በቲ ልሙድ ኣበሃህላ ናይ ዓድና። ግን ዝበዝሕ ሰብ ብመንሰዓይ ስለ ዝፈልጠኒ ኩሉ ግዜ ንጉሰ ሃይለ መንሰዓይ ኢለ ዝገልጽ ማለት እዩ። ኣነ እቲ ብትግረ ክዛረብ እዩ ተደልዩ ነይሩ፣ ግን ብትግረ ክዛረብ ኣይደለኹን ማለት እዩ። ምኽንያቱ ኣነ ትግረ መንሰዓይ እየ፣ ቋንቋይ እቲ ቋንቋ ኣደ ዝበሃል ናይ ትግረ እዩ። ግን ኣነ ኣብ ትግርኛ ዝዝረቦ ዞና ስለ ዝዓበኹ 5 ዓመት ጥራሕ እየ ትግረ ተዛሪበ። ምኽንያቱ ብንእሽተይ ከለኹ ትምህርቲ ምሕላብ ኣትየ፣ ሚስዮን ማለት እዩ ናይ ካቶሊክ። ኣብኡ 5 ዓመት ተማሂረ። ኣብዘን 5 ዓመት ከኣ እየ ትግረ ተዛሪበ። ካብኡ ንደሓር ግን ቅድሚኡ ዝነበረ ትግርኛ እዩ ነይሩ ዘረባይ፣ ድሕሪኡ ዝነበረ እውን ትግርኛ እዩ ነይሩ ቋንቋይ ማለት እዩ። ስለዚ ብኸምዚ እቲ ዝዓበኹሉ ካብኡ ነስመራ ወፂኤ ማለት እዩ። ትምህርቲ ጀሚረ። ከመይ ጌርካ ባህሊ ኣቲኻ ዝብል ሕቶ ግን እቲ ባህሊ ከም ዋዛ እየ ኣትየዮ ማለት እዩ። ንእሽቶ ከለኹ ቲያትር ኣግቢሮምና እቶም ሚስዮን፣ እቲ ንዓይ ዝሰሓበኒ ማለት ኣብ ቲያትር ንኽገብር። ሕጂ ንዓይ እቲ ቀንዲ ኣክተር ሂቦምኒ ቦታ ማለት እዩ። ከምቲ ዝድለ ኸዓ ሰሪሐ። ንመጀመርያ ግዜ ቲያትር ርእየ ኣይፈልጥን ቅድሚኡ፣ ቲያትር ሰሪሐ ኣይፈልጥን ቅድሚኡ። ግን ኣብዚ መጀመርያ ዝገበርክዎ ናይ ብሓቂ ጽቡቕ ተቐባልነት ስለ ዝረኸበ ንዓይ ፍናን ሂቡኒ። ቲያትር ዝበሃል ክቕጽል ከማን ምትብባዕ ነይሩኒ ማለት እዩ። ካብኡ ኣስመራ ምስ ወጻእኩ ማሕበር ናይ ቲያትር ክረክብ ይምነ ነይረ ማለት እዩ። ሕጂ ሓደ መዓልቲ ምስ ሓደ መንእሰይ ተራኺበ፣ ነቲ መንእሰይ ሓቲተዮ እንታይ ትሰርሕ ከመይ ኢለ፣ ኣነ ኣብዚ ቦታ ሙዚቃ፣ ቤት ትምህርቲ ሙዚቃ ስለ ዘሎ እቲ መምህር ምሕዝሕዝ ስለ ዝደንጎየኒ እየ ኣብዚ ደገ ዝጽበ ዘለኹ እምበር ሙዚቃ ተምሃራይ እየ ኢሉኒ ማለት እዩ። ኣበይ ትምሃር ሙዚቃ ከመይ እዩ ኢለ ሓቲተዮ። ማሕበር ቲያትር ኣስመራ ኣባል ምዃኑ ኸዓ ገሊጹለይ። ሕጂ ማሕበር ቲያትር ኣስመራ ስለ ዝሰምዐ ተሓጒሰ፣ ኣበይ ይርከቡ እዞም ማሕበር ቲያትር ኣስመራ ኢለዮ። ንሱ ኸዓ ቤት ጽሕፈቶም ሓቢርኒ። ከመይ ጌርካ ትረኽቦም? ደብዳበ ትጽሕፍ፣ ኣባል ክኸውን ትደሊ ከም ዘለኻ ትሕብር፣ ንሶም ሽዑ መልሲ ህቡኻ ኢሉኒ ማለት እዩ። ብኡ መሰረት ደብዳበ ጽሒፈ፣ ማሕበር ቲያትር ኣስመራ ኸዓ ጸዊዖምኒ ማለት እዩ፣ ምሳይ ክላለዩ፣ ብቕዓተይን ዘይብቕዓተይን ክሓቱ። ብኡ ምኽንያት ከይደ ከም ሕጹይ ተቐቢሎምኒ ማሕበር ቲያትር ኣስመራ፣ ድሕሪኡ እውን ከም ኣባል ቀጺለ ማለት እዩ። እቲ ምእታወይ ብኸምዚ እዩ ነይሩ። ብኡ ክገልጾ እኽእል። ኮይስ፣ ሕራይ፣ ኡስታዝ ንጉሴ፣ ማሕበር ቲያትር እዛ ንእሽተይ ተወሳኺት ዓድል። እወ። ንእሽተይ ተወሳኺት ካብቲ መግለጺ ዝገደፍክዋ ኣላትኒ ክገልጻ። ያ። ክገልጻ? ያ፣ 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 ግለጽ። ናም። እቲ መግለጺና ብዛዕባ ሙዚቃን ሙዚቀኛታትን ስለ ዝኾነ፣ ኣብቲ ዝገለጽክዎ ሊስታ ናይ ኣስማት መለኸት ዝብል ኣሎ። መለኸት ዝበሃል መሳርያ ሙዚቃ እዩ ንባዕሉ፣ ግን ፍልይ ዝበለ ነገር እዩ ንዓይ እቲ መለኸት። መለኸት ንዓበይቲ ውራያት እዩ ሰብ ዝጥቀመሉ። ንግደት እንተኾይኑ፣ ሰብ ዓቢ እንተሞይቱ፣ መርዓ እንድሕር ኮይኑ፣ ናይ ክብሪ መግለጺ ዘለዎ መሳርያ እዩ። ስለዚ ኣብ ሙሉእ ሰንሒት ኣነ ብዝፈልጦ ማለት እዩ፣ ካልእ ካብኡ ዝተፈልየ ፍልጦ ዘለዎ ክሕብረኒ ይኽእል እዩ። ኣነ ብዝፈልጦ ግን ኣብ ሙሉእ ሰንሒት ዝወቅዕ ነይሩ። ኣብ ሙሉእ ሰንሒት። ንሱ ኸዓ ሕድሩ ይበሃል። ኣብ ኢራ እዩ ዝነብር ነይሩ። ኢራ ኸዓ ዓደይ ንዓይ ማለት እዩ። ኣብ ኢራ ነብር ነይሩ። ስለዚ እቲ ዝምድና ናይ ሙዚቃን ሙዚቀኛታትን ብኸምዚ ክምልኦ ደሊ ማለት እዩ። ሕራይ፣ ገና እንታይ ሽሙ ክሳብ ዝሓትት እንታይ ሽሙ ክቕጽል ቁሩብተይ፣ ኡስታዝ ንጉሴ እንተላለኻና ቀሳይድ፣ ለሽዕር ለናይካ፣ እቲ ግጥምታት ናትካ መን ከም ዝደረፎ፣ እንታይ ዓይነት እቲ፣ ያኒ ሰብ ኣይፈልጦ፣ ያኒ ንሕና ኣይንፈልጥን ኢና ብዙሕ። እቲ ኣብ ግዜ ናይ ማታ ዝበሃል ዝነበረ፣ ዝድረፍ ዝነበረ ግጥምታት፣ ደርፍታት፣ ብዙሕ ናትካ ግጥምታት ኣለዎ። ሕጂ እንተላለኻና ከማን ያሬት ጽቡቕ ነይሩ። ጽቡቕ ክገልጾ ክእል እየ። ኣብቲ ግዜ ናይ ማሕበር ቲያትር ኣስመራ ዝነበርኩሉ ብክልተ መንገዲ እየ ነይረ ማታ ማለት እዩ። ሓደ ከም ተራ ኣባል፣ ሓደ ከዓ ከም ዋና ጸሓፊ። ሕጂ እቲ ናይ ስነ ጥበብ፣ ናይ ደርፊ፣ ናይ ተዋስኦ ክእለተይ ከም ተራ ኣባል እየ ዝፈልጦ ማለት እዩ፣ ዘቕርቦ ነይረ። ኣብዚ ግዜ እዚ ደርፊ ክቐርብ እንከሎ መን እዩ ደራሲ ዝበሃል ልምዲ ኣይነበረን ናይ ምግላጽ ናይቲ ደራሲ ወይ ናይቲ ዜማ ዘቕርብ። እቲ ደራፋይ ጥራይ እዩ ዝፍለጥ ነይሩ። ንሕና ግን ብሕማቕ ንርእዮ ኣይነበርናን እውን፣ ከም ልምዲ ወሲድናዮ ስመይ ዘይተነግረ ኢሉ ዘዕዘምዝም ሰብ ኣይነበረን። ኣብዚ ግዜ እዚ ኣነ ካብ ዝሃብክዎ ደርፍታት ንመረድኢ፣ ኣስላማይ ክስታናይ ወዲ ቆላ ደጋ ንምኽሪ ጸላኢ ኣይትሃቦ ዋጋ ትብል ደርፊ ግጥሚ ንኣቶ ብርሃን ሰጊድ ሂበዮ ማለት እዩ። ኣቶ ብርሃን ሰጊድ ከዓ ካብቲ ናተይ ትጽቢት ብዝበለጸ ኮሊዑ ኣቕሪብዋ ማለት እዩ። ካልእ ከምኡ ንኣቶ ብርሃን ሰጊድ ዝሃብክዎ ጅግና ተደዓሊ ትብል ደርፊ ነይራ። ኣደዋየ ብኹታኽ ወለል በሊ ትብል ደርፊ እውን ነይራ። ሕጂ እቲ ደርፍታት ገሊኡ እቲ ህዝቢ ከምቲ ንሕና ንጽበዮ ይርድኦ ነይሩ፣ ገሊኡ ግን ካብቲ ትጽቢትና ፍልይ ዝበለ ተረድኦ ነይርዎ። ንኣብነት እዛ ጭፍራ ተደዓሊ ንርእሳ ታሪኽ እያ ንኣይ። ስቕ ኢለ ኣይኮንኩን ጽሒፈነ፣ መበገስስ ነይሩኒ። ግን ኣጋጣሚ እንታይ ማለትካ ኢኻ ከምዚ ኢልካ ዝብል ሓንቲ መዓልቲ ሓደ ሰብ ኣጋጢሙኒ ኣይፈልጥን። ከም ግቡእ ክሕተተላ ነይሩኒ። ጭፍራ ተደዓሊ ማለትሲ ኢትዮጵያውያን ኣብ ልዕሊ ጥልያን ኣብ ተደዓሊ ዝገበርዎ ዓወት እዩ እቲ ጭፍራ ተደዓሊ ዝድረፈሉ። ከመይ ጌርካ ነዚኦምሲ ክንድዚ ሞሳን ምስጋናን ተቕርብ ክብሃል ነይሩኒ፣ ግን ኣይተባሃልኩን እዩ። ዝኾነ ኮይኑ ብመዓልቱ ምምክን ጠቕሶ ኸውን ነዊሕ ኣርእስቲ ስለ ዝኾነ ንባዕሉ እዚኣ ሓንቲ ካብኡ ነይራ። ብኹታ ክወለል በለ ትብል ከዓ እቲ ኣስላማይ ክስታናይን እዚኣ ጭፍራ ተደዓልን ብናተይ ድልየት እየ ጽሒፈየን። እታ ብኹታ ክወለል በለ ትብል ግን ኣቶ ብርሃን ባዕሉ እዩ ኣቕሪቡለይ። ንሱ ኣብ ሓደ መርዓ ሓደ ደራፋይ ብኹታ ክወለል በሊ ኣደዋይ ብኹታ ክወለል ትብል ዜማ ነዚኣ ጥራይ ደጋግም ኣብቲ መርዓ ሰሚዕዎ። ኣቶ ብርሃን እታ ደርፊ ብጣዕሚ ተፈትያቶ። ሕጂ ናባይ መጺኡ ሓዳስ ዜማ ረኺበ ኣለኹ፣ ቀልጢፍካ ግጥሚ ትገብረለይ ከይርስዓ ኢልኒ። እታ ዜማ ምስ ኣስምዓኒ ምስኣ ትሰማማዕ ግጥሚ ገይረሉ ማለት እዩ። ኣቶ ብርሃን እውን ፈትዋ ነይሩ ደሪፍዋ፣ ኣነ እውን ፈትየ ስለ ዝሃብክዎ ምስኡ ዘሰሓሕብ ዋላ ሓንቲ ነገር ኣይነበረን። ካልእ ፍቱው ደራፋይ ናይ ግጥምታተይ ኣልኣሚን ዓብደለጢፍ እውን ነይሩ። ኣልኣሚን ዓብደለጢፍ ጸብሒ ጾም ትብል ደሪፉ፣ ዑስማን ዓብደርሒም እውን ዘሰይም ከምኡ ነዛ ጸብሒ ጾም ደሪፍዋ። ኣብ ክልቲኦም እውን ምስሕሓብ ነይሩ። እቲ ምስሕሓብ ግን ብናተይ ተረድኦ ፈቲሕናዮ ኢና፣ ሓቀኛ ታሪክ ናይታ ደርፊ ስለ ዝተገልጸ ማለት እዩ። ብኸምዚ ነይሩ። ኣልኣሚን ካልእ ደቡብ ኣፍሪቃ ትብል ግጥሚ ደሪፉ፣ መከረኛ ፍልሖ ትብል ደሪፉ፣ መከረኛ ፍልሖ ባዕሉ ይቕሪቡለይ ንኣይ ትጠለም። ንፍልሖ ሲ ጥርዓን ናተይ የቕርበለይ ኢልኒ። እንታይ ጥርዓንካ ምስ በልክዎ፣ ብህይወተይ ከለኹ ደቂ ሰብ ስጋይ መንጂሮም ስለ ዝወድእዎ፣ ዓጽሚ ጥራይ እየ ሒዘ ዝመጸካ ዘለኹ እሞ ኣይተሓዘለይ ትብሎ ኢልኒ። ከምኡ ጽሒፈሉ ማለት እዩ። ደሓር ግን ኣይቀጸለትን እታ ደርፊ። ደቡብ ኣፍሪቃ ትብል ከዓ ብኢዶም ብኣፎም በደል ከይገበሩ፣ ብኻራን ጥይትን መይቶም ዘይተቐብሩ በማእት በሽሓት እዮም ዝቑጸሩ ትብል እታ ግጥሚ። ሕጂ ኣርእስቲ ከምኡ ኢለ እንድሕሪ ቅሪበያ ብኸምዚ ንኤርትራ ኢኻ ትብል ዘለኻ ተባሂላ ክትክልከል እያ። ምእንቲ ንኤርትራ ከይብሉኒ ግን ኣነ ኣርእስቲ ደቡብ ኣፍሪቃ ዝብል ገይረላ። ሕጂ እቲ ግጥሚ ናይ ጭንቅን ናይ ግፍዕን ምስቲ ደቡብ ኣፍሪቃ ዝነበረ ስለ ዝመሳሰል ሳንሱር ክኸልክልዋ ኣይከኣሉን፣ ኣሕሊፎማ ማለት እዩ። ከምዚ ነይሩ እቲ ደርፍታት ዝሃብክዎ። ካልእ ንትበርህ ተስፋሁነይ ዝሃብክዋ ነይሩ። ናይ ትበርህ እኳ በዝሕ የትርፍዎ ነይሮም። ብጣዕሚ ማለት ከቢድ ትሕዝቶ ስለ ዝነበሮ፣ ትበርህ ከዓ ፍልጥቲ ስለ ዝነበረት ንባዕላ ዝበዝሕ ሓደ ግዜ ምስ ደረፈቶ ይኽልከል ነይሩ ማለት እዩ። ተዋስኦታት እውን ይገብር ነይረ። እቲ ተዋስኦታት ሕጂ ክትንትኖ ይክእልኒ እየ ብምሉኡ። ግን መጀመርያ ተዋስኦ ኣብ ማትዓ ከለኹ ሰብካ ኣይተቃልል ትብል ተዋስኦ ጽሒፈ ንመጀመርያ። እዚ ሰብካ ኣይተቃልል ዝብል ኣነ ወዲ ሃገረሰብ ስለ ዝኾንኩ፣ እቶም ደቂ ሃገረሰብ እዞም ከተማሲ ኣየኽብሩናን እዮም፣ ኣይግደሱናን እዮም ዝብሉ ሕሜታ ሰምዕ ማለት እዩ። ሕጂ ከምኡ ድዩ ኣይኮነን ኣነ ኣይፈልጥን እየ ነይረ። ምኽንያቱ ሳይነበረኒ ናብቲ ከተማ ኣነ ምስ ኣቡን እየ ዓብየ፣ ብእንዳ ኣቡን እየ ነይረ። ሽግር ዝብልዎ ይረአኹን። ግን እቲኦም ሰባት ከምኡ ዝብሉ ሓቅነት ኣለዎ ድዩ? ንኡ ዝገልጽ እየ ጽሒፈ ማለት እዩ። ስለዚ መጀመርያ እዚኣ ዝገልጻ ዘለኹ ሰብካ ኣይተቃልል ትብል ጽሒፈ፣ ድሕሪኣ ጽቡቕ ውሳኔ ትብል ጽሒፈ፣ ድሕሪኣ ሰባብ ቁስጣ ትብል ጽሒፈ፣ መርድእ ትብል ጽሒፈ፣ ብደምኩም ፈሪምና ትብል ጽሒፈ፣ እዚ ኣብነት ንኣብነት ይኣክል ንሱ እዚታት እቲ ኣነ ዝተጠቐምኩሉ ማለት እዩ። ካልእ ኣብቲ መርሓባ ዝብል ባንድ ናተይ ገይረ ድሕሪ መጥዓም ምግዳፈይ ማለት እዩ። ኣብኡ ኣወዳት ነይሮም፣ ኣዋልድ ነይረን። ካብቶም ኣወዳት ንኣብነት ሓደ ዝደርፍ ነይሩ። ካብቲ ንኡ ዝሃብክዎ ግጥምታት ናይ ትግረ ንመረዲ ኦፎደን ጌርኪና ደሓንክ ወይማ ደሓን ምህለየኪ መኣካን ክሬማ ዝብል ግጥሚ ማለት እዩ። እዚ እውን ንኡ ሂበዮ። ካልኦት እውን ከምኡ። ካልእ ኣዋልድ ነይረና፣ እተን ኣዋልድ ከዓ ካባይ እየን ዝፅበያ ግጥሚ ማለት እዩ። ካብቲ ዝሃብክዎም ብዙሕ ግጥምታት እየ ሂበዮም። ካብቲ ዝሃብክዎም ሓደ ግን ብሰንኪ ድኽነት ሰኣን ገንዘብ ሕሱም ይዋእ ዘይፈተነ ጣዕሚ ናይ ጉርጉሱም ትብል ሓንቲ ነይራ ማለት እዩ። ሕጂ ሎሚ ክትድረፍ ግባእ ጣዕሚ ናይ ጉርጉሱም። ምኽንያቱ እዛ ዓዲ ከምዚ ዝድረፍ ዘሎ ኣብ ምልክት ሕቶ ኣትያ ስለ ዘላ፣ ከምዚታት እንድሕር ደሪፍና ንሕና ግን እቲ ናይቲ ህዝቢ ስምዒት ክለዓል ይኽእል እዩ ከም ተቐደሙ። ስለዚ እዚኣ ነይራ ማለት እዩ። ካልእ እዚኦም ጽርግያ ዝኽስትሩ ኩሉ ግዜ ክኸይድ ንገዛ ክወፅእ ስለ ዝርእዮም የደንግፁኒ ነይሮም ንኣይ። ሕጂ ንኦም እውን ሓደ ናይ ምስጋና ደርፍስ ከነቕርበሎም ኣለና ኢለ ሓንቲ ኣቕሪበ ማለት እዩ። ረሲዐዮ ኣለኹ እቲ ርእስቲ። እዚታት እዩ ሓፂሩ እቲ ዘቕረብክዎ። ካልእ ተሎ ከዓ ምስ ዘከርኩ እገልፀልኩም። ተማም። ግሩም፣ ኡስታዝ ንጉሴ። شوية نسرع ዲበ ደርዘሸት ዳም ከትቦ ግና ለሕሎ እግሎም ግል እጃውብቱ። ማረ ሮዘ፣ سؤالك طبعا، ዲብ አካኑ ትለህለ፣ ላኪን ኡስታዝ ንጉሴ፣ أول ما እንደርት ሃገ ሰቃፈቼ አነ መንሰዓ ያና ሳሕ ትግሬ ተለቀት እምየ ሳሕ ቤለ፣ ላኪን ለሰቃፈት ለንትልየ ሰቃፈት ትግርኛ ገብአት ለናነ ምን ንእሸ ምስል ሙጅተማዕ ናይ ትግርኛ ምስሉ ተለለ ተሓበርኮ። ወላኪን ሙምክን ሱኣል ምን ብከ ብትግሬት እንደ ሰአልካ፣ አነ ሙምክን አነ ህቱ ብትግሬት እግል እጃውብ እግልከ ቀድር ለልብል ምን አልአወል ክምሰሉ ተውዴሕ ሀበ። እቡ ትንታመ ሰአልከ ዲብ አካኑ ህለ ኦረ ምነ ሐውና፣ መንሰዓይ ዲብ እንቱ አፎ ብትግሬት ይትሃገ ልብል። አማ ወንተ ከማን ቤልካ አነ መንሰዓይ ዲብ አነ ብትግሬት እግል እትሃገ ዐለ ትግሬ ላኪን እለ እላተ። እግል እሰአለከ ኡስታዝ ንጉሴ ከማን፣ ስክ መለ ወደ ከማን ካልአይት እለ ናይ ዲበለ ናይ ማታ ዛክር እንደ ህሌካ ዲበ ልቃኣትከ ለቀደምለ መሰለነ ወዴካ ይምክን ዲብ ማታ ለጠለብ ሐቆ አቅረብከ ዕዱ እግል ትግበእ፣ ጀዋብ ይሀበውካኒ፣ በሊስ ይሀበውካኒ፣ ተአኸረው ምንከ። አይወ፣ ስዕ ወርሕ ወደው ምንከ፣ በሊስ ይሀበውካኒ። ሐቆ ስዕ ወርሕ ምን ጀዲድ እንተ ወረቀት ከተብኮም ብዙሕ፣ እሊ። ፈአጊድ አጊድ ከበተውከ ሓሪት፣ ሐቆለ ወረቀት ለካልኤት ከተብከ እግሎም። ከሚ ከተብከ እግሎም ሚ አጊድ እፎ ስዕ ወርሕ እንደ ተአኸሩ ዲበ ካልእ ወረቀት አጊድ ከበተውከ። ሚ ያኒ መዓለ ለሰበብ እለ ከማን እግል ወደሕካ ሀግለ ሐውና። ኦኬ፣ ኦኬ። አነ እንተ ዲብ ማትአ ጀዋብ ከተብኮ ዕዱግ ልግባእ ሐዘ ክም ህሌኮ። ወህቶም ክማ ሕፃን ለቤሌኒ ጀዋብ ነድአው ዲብዬ ምጻእ ዲበ መክተብና ወንትሃገ ቤለውኒ። አነ ዲብ መክተብ መክተብ ኢመጻእኮኒ ጀዋብ ከተብኮ ዲቦም። ወህቶም ምጻእ ክም ቤለውኒ መጻእኮ ወተሃጌና። አነ ምን ቀድር አሰአልክዎም። ወህቶም አስክ ስስ ወርሕ ገብእ፣ ምን ሰለስ አስክ ስስ ወርሕ ክም ሕጹይ እግል ትጽናሕ ቱ ቤለውኒ። ወሐቆሃ እንርኤ ንትከበተካ ዋላ ኢንሐዘ ለካ ረድ ነሀይበካ ቤለውኒ። ወአነ ሕጹይ እንደ ገበእኮ ማትአ ስስ ወርሕ ሐልፋ ወሰለስ ወርሕ ወሰኮ ስዕ ወርሕ ገብአ። በገ አነ እበ እሎም ምን በራ ሰንያም መስሎ ወትሩዳም መስሎ፣ ላኪን ስስ እንደ ቤለው ስዕ ለጸንሖ ምን ገብእ ክማ አነ ሐስቦ ዐልኮ ኢኮን እቤ። كأذا جواب كتبكو صفحة لبا جواب أخطاء لإلو رأعلكو إلو أسألكم أنا እሊ እግል ልግባእ ይዓለት እግሉኒ። ወሕና አና በይኒ ኢኮን። ብዕዳምመ ምስልዬ ሕጹያም ህለው ልትጸበሮ፣ ላኪን እቶም ብዙሕ ሕስር አለቦም ንክመ ናዬ ምትብሎ ለሓሞ ይዓለውን እባ በሊስ ይረኪቦም። ከአነ ክም ከተብኮ ለረአዬ ሽዋያ ክቡድ ዐላ፣ ከእግል ለፍግሩኒ ቱ ምና ማሕበር እንደ እቤ ክም ጻብጦ ዐልኮ በስ አነ። እዘ ህቶም ጀዋብ ነድአው ዲቤ ተቐቢልናካ ኣለና፣ ግን ኣብ ምሳኻ እንዛረበሉ ነጥብታት ስለ ዘሎ ኣብ ቤት ጽሕፈት ትመጸና ቤለውኒ ወመክተብ መጻእክዎም። እዘ አነ ክም ይነድኡኒ ተአከድኮ፣ እሚ ተቐቢልናካ ኣለና ሐቆ ቤለውኒ። ላኪን ምን ለሐዙ ምንዬ ምግል ልበሉኒ ቱ ሽወያ ከብደ እቼ። ክም መጻእኮ ህቶም ክም መረ ግሩም ከበተውኒ። ወሞራል ሀበውኒ መዕናሃ። ወከቤለውኒ ጀዋብካ ትከበትንሁ ወመረ ፈርሓም እቡ ህሌነ፣ ክምሰሌካ ለመስል አዳም እንርከብ ህዬ ሰኒ ቱ። እዘ ግትስቴና ዲባ ምምሕዳር ናይላ ፍርቀት አካን ግናሀበካ ቱ ቤለውኒ ወተቆጻጻሪ ናይ ስነ ስርዓት ቤለውኒ። ከእባ አቴኮ ወሸቂ ዐልኮ መዕናሃ። ግሩም። ያ ጀማዓ ነፈር አዳም እዴሁ ራፍዕ ሰበት ህለ፣ አነ እስአል ህሌኮ፣ እዴኩም ርፍዖ እግል ልስአል ለለሐዜ። ሙምክን አው ከማን ጠዋል ለሚክሮፎን ንጽበጥ፣ ለአኑ እሊ ለባልቶግ አካነተ ርፍዐት ለእዴ ከማን ምሽክለት ህሌት ዲበ፣ ለባልቶግ ለጀዲድ ሙምክን። ደቂቀ ምን ትልስአለኒ? ኦኬ፣ ደቂቀ ሐሬታነ እግል እሊ ለዲብ ካቱ። እሊ ላ፣ ለኦሮ ካትብ እግል ህላ። አዜ ከማን ምን ጀዲድ እግል እስአለከ ሱኣል ኦሮ ህላ፣ አው ከማን ክልኦት ሱኣል። ማትአ እግል መሐደካም ከሐሬታን ናይ ቤንከ ማሕበር ወዴከ፣ ማሕበር ያኒ መርሐባ። ክላፍ ዐላ ወላ ነፍስከ እግል ትጠውር ሐዜከ ያኒ? ሱኣል ሰኒ ቱ። ማትአ ይሐደግዋኒ። ይሐደግዋ ሚ ቱ፣ ቀደመዬ ለዐለው ሙምክን ማትአ እንደ ለሐዱጋ ጀዋብ ከትቦ ወምን ዮም አነ ዕዱ አናን ልብሎ። አነ ላኪን ጀዋብ እንደ ከተብኮ ወአፉዬ ማትአ ገዲፈያ ኣለኹ ካብ ሕጂ ይቤኒ። እዚ አዳም ሐቆ 30 ወላ 40 ሰነ ለዓላ ከምዚ ክትገብር ነይርካ፣ ከምዚ ክትብል ነይርካ እግል ሊበል ቀሊል ቱ። ለእያም ላኪን ሕነ እት ፍንገ ሞት ወሐዮት ዐልና ምስል ጸጥታ ናይ ኢትዮጵያ። ብዙሕ ብዙሕ ጸገም ዐላ ዲብና። ምና ጸገም ሐቴ ሙምክን ቀደም ህላ ሳምዓሙ ትገብኡ፣ እሚ አና ተሃጌኮ እቡ ጀዋብ መጸአና ሕና ምን ጀብሀት ለልብል። እብ ስም ጀብሀት ክቱብ ቱ። ላኪን ጀብሀት ነድአወ ባላ ብዕዳም ነድአወ ግናአምር ይንቀድር። እሊ ጀዋብ ክም መጽአ ብዙሕ አዳም ሰምዐዩ፣ ሰምዐ እበ ክላም ናይ መትአ ዲቡ መጽአ ለጀዋብ። ከኦሮት እብ አምር ጀዋብ ሙምክን እሎም ህዳይ ለለሐዙ ሙዚቀኛታት፣ ቆጸራ ግበሩልና እግል ሊበሎ ለለሐዙ ቶም እንደ ቤለው ሸጠዩ እግለ ጀዋብ ወክም ረአዩ ባንዴረት ናይ ጀብሃ ቴምብር ቡ። ናይ ጀብሃ ደብዳቤ ቤላ ከለክፈዩ። ወዲበ ቤት 20 ለገብኡ ሸባብ ህለው ዲቡ ዲበ ክላብ ናይ ማትአ ለለመሱ። ህቶም ኩሎም ሰምዐዎ ወፈግረው ምነ ቤት ወጌሰው። አና ተግባሩ ሕምት ዐለት ዲብ ሆስፒታል ሰክብ ዐለት። ምስላ እንደ አምሴኮ ዲበ ክላብ ክም እመጽእ አዳም አለቡ ለክላብ በኑ። ለባሪስታ ወላ ካሴረ ናይለ ማትአ በኖም ተሃጀኮ። ምትረከበ ምን እቤሎም ደብዳቤ ናይ ጀብሃ መጺኡኩም ኣሎ፣ በቲ ትሕቲ ማዕጾ እቲናዮ ኣለና ኣብቲ ቤት ጽሕፈት ቤለውኒ። ጌስኮ ወርኤኮ ጀዋብ ናይ ጀብሀት ቱ። እዚ አነ ለሂጋ እግል ሊሪም ቱ ዲኮን፣ እትሊ ወክድ እሊ እሱር ዐልኮ ዲብ ኢትዮጵያ፣ 15,000 ማል ወቪላ ፕላን ናይ ቤት እግል አጽብጥ ጻብጣም ምንኤቶም ኢትዮጵያ። 4 ሰነት ምን ብሎኮ ናይ ከረን፣ ብሎኮ ናይ መንደፈራ፣ ብሎኮ ናይ ዓዲ ቀይሕ ናይ ደቀምሓረ፣ ብሎኮ ናይ ባጽዕ ዲቡ ትረኤኮ ምን ገብእ፣ 3 ሰነት ዲብ ስጅን ግልኢተ። እሊ ውዕል እሊ ፈገርኮ፣ ለቤት አጽበጥኮ፣ ለማል አጽበጥኮ፣ ወአነ እግል ይፍገር ከማትአ እግል ትሽቄ ምን አስመራ በረ ምን ፈግር፣ አነ እግል እትረፍ ኢቀድር። አለማዮ ለፕሬዚደንት ምስልዬ ዲብ ፖሊስ እንደ ጌሳ ስራሕ ስለ ዘለና መንሰዓይ ስለ ዘድልየና ወረቀት ግበሩሉ ምሳና ክኸይድ እዩ ልብል ጀዋብ ለሃይቡኒ። ለዓድ ለዲቡ አተ አና አወል ምና አውቶቡስ ክም ከሬኮ ዲብ ፖሊስ እግል ኢግስ ብዬ ለወረቀት እግል እሰልም። ሐቆሃ ዲብ ጀምዐቻ አቀብል። ከእሊ እቡ ሐለፍኮ መዕናሃ። ተማም። ህሌከ ምስሌ ንጉሰ ምሽ? ተማም፣ ተማም፣ ኦኬ። አነ ሐሬታን፣ አይወ፣ ሀብካ፣ በሊስ ዋድሕ ቱ። ኦሮ ምነ ጀማዐት እንሰር ሰአለኒ ለክ ዲብዬ ሰአል ወጀህዩ ከሀለ ማትአ ሚ ተ ቤለ እንድብል ሀለ ማትአ መዕናሃ መሮዝ ማትአ ማሕበር ትያትር አስመራ፣ ሙስጠላሕ ናይ ማሕበር ትያትር አስመራ መሰለን ክምሰላተ ይኮን ምሽ? አይወ፣ ማሕበር ትያትር አስመራ ያ፣ አይወ፣ ሙስጠላሕ ተ ሙስጠላሕ። አዘ ኡስታዝ ንጉሴ፣ አኽር ሰአል እንደ ሰአልኩ ሐሬታን ፍርሰት እግል ሀብ ዲብ ጀብሀት ከማን ለሐሌካው ሐሌ ለሸዐርካው ሽዕር ዐለ፣ ዲብ ሰውረት ኤሪትርያ አወል ሐይት ምዶል አልተሐቅከ ዲብ ሰውረት ኤሪትርያ፣ ለሸዕርና ሕላየት አምር፣ ከማን እብ ትግሬት ናይካ ተመስለኒ። እለይ ወላሌና፣ እለይ ወላሌና፣ ኤረትራ ደርጊ ይነብር ለትብል ሕላየት ናይ ሸሂደት ሰዓድየ ከማን ናይካት፣ አይወ፣ አይወ፣ ይምክን እባ ለሐና አና እዛ ሐዝከብክዋን ዲባ እሊ እግል አስማዕ ሐዚ ዐልኮ። ላኪን ሰውረት ኤረትርያ ምዶል አልተሐቅከ ወከማን ለተጅርበትከ ናይ ሰውረት ከማን ናይ ሐልየትከ ናይ ሽዕርከ፣ አይ ሕላየቱ ለሽዕር ለናይከ ከማን እግል ነአምሩ ዝያደት ሰኒ ወዐለ። ያ ግሩም። አወለን እግል ኢበለ ለሐዘ አዘ አና ክእነ ሐቆ አዳም ልሰአለኒ፣ ኩሉ አጊድ ዲበ ረአሼ ይመጽእኒ።